ሰላም ዝኸበርኩም ተኸታተልቲ ማህደር ኔትወርክ፣ ከመይ ቀኒኹም? ንሎማዓንቲ ኸዓ ሓደ ኣገዳሲ ሓበሬታ ኣብ ዓባይ ብሪጣንያ ዘለኹም መራሕቲ መኪና ዝምልከት ሒዝናልኩም መፂና ኣለና። እዚ ሓበሬታ እዚ ሎሚ ዕለት 16 ወርሒ 12 2025 ዝተዘርግሐ እዩ። እንታይ ዝብል? ብሓፈሻ እቲ UK National Highways ተባሂሉ ዝፍለጥ ወይ ከዓ ንሃገራዊ ፅርግያታት ጨንፈር ናይ ሚኒስትሪ መጓዓዝያ ናይ ዓባይ ብሪጣንያ ዝኾነ እንታይ ዝብል ሓበሬታ ኣውፂኡ ኣሎ? ካብ ዝሓለፈ 2021 ጀሚሩ ኣብቲ ስማርት ሞተርወይ ተባሂሉ ዝፍለጥ ወይ ከዓ ኣብቲ ቫሪያብል ስፒድ ካሜራስ ዘለዎ ቦታታት፣ እዚ ኣብ ኤሮድ ወይ ኣብቲ ዓበይቲ ፅርግያ መለጋግቦ ዘለዎን ኣብ ሞተርወይን ስፒድ ካሜራ እንተ ደኣ ኖርማሊ 70 ፀኒሑ ናብ 50 ናብ 60 ኢሉ ምልክት ዘርእየና፣ ኣብዘን ቦታታት እዚኣተን 10 ካብ ሚእቲ ዝኾና ኣብቲ ቫሪያብል ስፒድ ካሜራ ዘለዋ ካሜራታት 10 ካብ ሚእቲ ዝኾና ኣብ መንጎ እቲ ሳይን ምቕያርን ኣብ መንጎ እታ ካሜራ ቁሩብ ምድነጓያ ተራእዩ። እዚ እንታይ ማለት እዩ? እቲ ሳይን 50 ኺድ እንዳበለካ ከሎ እተን ካሜራታት ግን 50 ከም ዝተቐየረሲ ዶንጌን ይሕበራ ነይረን ወይ ከዓ ዶንጌን ቴክኒካዊ ዝኾነ ሓበሬታ ይመፀን ስለ ዝነበረ፣ በዚ ዝተፀለዉ ኣስታት 2600 ዝኾኑ ሰባት ካብ 2021 ጀሚሮም 2600 ዝኣኽሉ ሰባት ብጌጋ ከም ዝተቐፅዑን ነጥቢ ከም ዝተዋህቦምን ኣፍሊጡ ኣሎ ማለት እዩ። ብሓፈሻ እቲ ፅቡቕ ነገሩ ከምኡ ዘጋጠመና ሰባት እንተ ደኣ ኮይንና እቲ UK National Highways ተባሂሉ ዝፍለጥ ባዕሉ ክረኽበና ምዃኑን እቲ ዝተዋህበ መቕፃዕቲ ይኹን ነጥቢ ክድምስሶ ምዃኑ ኣፍሊጡ ኣሎ ማለት እዩ። እቲ ዝነበረ ቴክኒካዊ ፀገማት ከም ዝፈትሖን ዳግማይ ንኸይክሰት ዝከኣሎ ይገብር ከም ዘሎን ኣፍሊጦም ኣለዉ። ስለዚ ተስፋ ንገብር ዝኾነ ሰብ ዝተቐፅዐ እንተ ደኣ ኣሎ ኮይኑ በዘን ካሜራታት ብጌጋ ክኾነሉ ተስፋ እንዳገበርና ካልእ ግዜ ብኻልእ መደብ ክንራኸብ ኢና። ሰሰናዩ፣ ሰላም መዓልቲ። የቐኒለይ።